Eritrean Women's Association of North America። ማሕበር ደቂ ኣንስትዮ ኤርትራውያን ኣብ ሰሜን ኣሜሪካ። جمعية المرأة الإريترية في أمريكا الشمالية. ምውጋድ ኣንጻር ደቂ ኣንስትዮ ዘቕንዐ ዓመጽ ኣብ ነፍሲ ወከፍ ዓመት ካብ ሕዳር 25 ክሳብ ታሕሳስ 10 ተዘኪሩ ዝቕኒ ግሎባዊ ወፈራ እዩ። እዚ ናይ 16 መዓልታት ምንጥጣፍ ጾታዊ ሰረት ዘለዎ ዓመጽ ብኹሉ መልክዓቱ ንምቅዋም ናይ መላእ ዓለም ድምጺ ይሕብር። ከም ናይ ኤርትራውያን ደቂ ኣንስትዮ ማሕበር እዋንና ኩርዓት እናተሰምዓና ኣብዚ ሃገራዊ ምንቅስቓስ እዚ ንሳተፍ ጥራይ ዘይኮነ እውን ንመናእሰያት በብሓደ ድምፀን ከስምዓ ነተባብዕ። تعد حملة القضاء على العنف ضد المرأة مبادرة دولية تنظم سنويا خلال الفترة من 25 من نوفمبر إلى 10 من ديسمبر، وتهدف إلى توحيد الجهود والأصوات من مختلف دول العالم لمناهضة جميع أشكال العنف القائم على النوع الاجتماعي والقضاء عليه. وانطلاقا من مسؤوليتنا الإنسانية وانتماؤنا الوطني، نفخر بصفتنا إريتريين بمشاركة إيوانا جمعية المرأة الإريترية في شمال أمريكا في هذه الحركة العالمية التي تجسد التزام المجتمع الدولي بنشر العدالة والمساواة وتمكين المرأة في كل مكان. The elimination of violence against women is a global campaign observed annually from November 25th to December 10th. This 16-day period of activism unites voices across the world to confront and end gender-based violence in all its forms. As Eritreans, EWANA proudly participates in this international movement. ሰላም ንዓኹም ይኹን፣ ከመይ ውዒልኩም? ኣነ ሓውኹም ዘርኣየ። ሎማዓንቲ ድማኒ ብኣዝዩ ኣገዳሲ መደብ፣ ብፍላይ ከዓኒ ምስ ናይ ደቂ ኣንስትዮ ዝተሓሓዝ፣ ብጻውዒት ናይ እዋና ማሕበር ደቂ ኣንስትዮ ሰሜን ኣሜሪካ ብዝገበራለይ ዕድመ፣ ምስቲ ናይ ዓለም ለኻዊ መዓልቲ ደቂ ኣንስትዮ ብናይ UN ዝግበር ማለት እዩ። ብፍላይ ከዓኒ ምስዚ ኣርእስቲ ተላዒሉ ዘሎ ብዲጂታል ወይ ድማኒ ብዲጂታላዊ መስርሕ ኣብ ልዕሊ ደቂ ኣንስትዮ ዝወርድ ዓመፃ ናይዚ ዓመት እዚ ማለት እዩ። ብዛዕባኡ ቁሩብ ሓሳብ ክህብ ደልየ ኣለኹ። ኣነ ብወገነይ እዚ ናይዚ ዓመት ኣርእስቲ ማለት እዩ ወይ ከዓ ቴማ ኮይኑ ዘሎ፣ ኣነ እውን ካብቲ ዝዕዘቦን ዝሪኦን ስለ ዝኾንኩ ናተይ ሓሳብ እውን ብዛዕባ እዚ ክገልጽ ይደሊ ማለት እዩ። ለምንታይ ደቂ ኣንስትዮ ዝኾነ ይኹን ነገር ዓመፅ ወይ ከዓኒ ብኣፋዊ ይኹን ብኣካል ይኹን ብዝተፈላለየ ማለት እዩ፣ ዝኾነ ይኹን ነገር ዓመፅ ክወርድ እንከሎ ኩላትና ከም ሕብረተሰብ ከም ምዃኒ ካብቲ ምዕቡል ሕብረተሰብ ከዓኒ ወይ ከዓ ድሕሪ ባይታ ዘለና ሰባት ስለ ዝኾንና ንሕና ከዓኒ ኣብቲ ዘለናዮ ቦታ ኩሉ ግዜ ዓገብ ክንብል መሰል ስለ ዘለና፣ ሓላፍነት ስለ ዘለና፣ ንሰን ከዓኒ ደቂ ኣንስትዮ እሰን ከዓኒ ልክዕ ሰብ ስለ ዝኾና ከዓኒ ሙሉእ መሰል ስለ ዘለወን፣ ሰብኣዊ መሰል ምግሃስ ስለ ዝኾነ፣ ዝኾነ ይኹን ዓይነት ሰብኣዊ ምግሃስ ድማኒ ኩሉ ሕብረተሰብ ዓገብ ክብሎ ዘለዎ እዩ ማለት እዩ። ብፍላይ ድማኒ ኣብዚ ናይ ሶሻል ሜድያ ክረአ እንከሎ፣ ኣብዚ ናይ ዲጂታል ዓለም ክረአ እንከሎ፣ እቲ ዝግበር ነውሪ ዝኾነ ነገራት፣ ጸርፊ፣ ምክፋእ፣ ምንዋር፣ ሽም ሰብ ኣልዒልካ ዝኾነ ይኹን ነገራት ዝግበር ድሕሪ ማጋረጃ ወይ ድማ ድሕሪ ዲስፕለይ ኮይንካ ወይ ድሕሪ ሞኒተር ኮይንካ ዝግበር፣ ብዙሓት ሰባት ከምዚ ቀሊል ነገር እዮም ዝወስድዎ እሞኒ፣ ግን ዓቢ ወይ ድማ ከቢድ ዝኾነ ነገር ኣብ ልዕሊ ደቂ ኣንስትዮ ወፅዓ ከም ዝወርድ ዘሎ ግን ይርስዕዎ እሞኒ፣ ብዛዕባ እዚ ፅቡቅ ጌርና ክንሓስብ ኣለና ማለት እዩ። ገለ ገለ ሰባት ብፍላይ ሕነ ክፈድዩ ስለ ዝደለዩ፣ ቀደም መጻምድቶም ዝነበረት፣ ዓርኮም ዝነበረት ናይታ ቪድዮ ክዝርግሑ ይኽእሉ፣ ወይ ድማ ንሓንቲ ጓል ኣንስተይቲ ምናልባሽ ከምቲ ናትካ ሓሳብ ዘለዋ፣ ርድኢት ዘለዋ፣ ስለ ዘይብላ፣ ፍልይ ዝበለ ርድኢት ስለ ዘለዋ፣ ንዓኣ ኣብ ክንዲ ነቲ ሓሳባት ትምጉቶ፣ እንታይ ደኣ በቲ ጓል ኣንስተይቲ ምዃና ኣብ ልዕሊኣ ዝኾነ ይኹን ጸርፊ፣ ነውሪ ዝኾነ ነገራት ምግባር፣ ወይ ድማ ብጓል ኣንስተይቲ ምዃና ጥራይ ምጽራፍ ማለት እዩ። እዚታት ከጋጥም እንከሎ፣ ወይ ድማ ናይ ገለ ስእልታት ገለ ረኺብካ ክትዝርግሖ እንከለኻ፣ ወይ ድማ ብAI ተጠቂምካ ናተን ስእልታት፣ ንኣብነት፣ ገጽ ናተን ጌርካ ግን ኣካል ናይ ካልእ ኣምጺኻ ሓዋዊስካ ምዝርጋሓት፣ እዚ ብዙሕ ነገራት ማለት እዩ፣ ይወርድ እዩ ማለት እዩ። ብፍላይ ከኣ እቲ ናይ ጽልኢ ዝኾነ ነገራት ኣብ ልዕሊ ሓደ ሰብ፣ ሓቢርካ ኣብ ልዕሊ ሓንቲ ጓል ኣንስተይቲ ዝግበር ነውርታት፣ እዚ ኩሉ ማለት እዩ። ብፍላይ ድማ ብሶሻል ሜድያ ከም በዓል ቲክቶክ፣ ከም በዓል ፌስቡክ፣ ከም በዓል ኢንስታግራም፣ ከም በዓል ብዙሕ ነገራት ኣሎ ማለት እዩ። እቲ ናይ ሶሻል ሜድያ መመሊሱ እናገፍዐ እዩ ዝኸይድ ዘሎ ማለት እዩ። ኣብኡ ይረአ እሞኒ ንሕና ከም ሕብረተሰብ ነዚ ነገር እዚ ዓገብ ክንብል ይግባኣና እዩ። ብፍላይ ከኣ እዚ ዓመት እዚ ከኣኒ UN ነዚ ናይዚ ዓመት እዚ ቴማ ጌራቶ ዘላ ዓመፅ ብሶሻል ሜድያ ወይ ከዓ ብዲጂታል ሜድያ ዝግበር ከም ቴማ ወሲዶሞ ስለ ዘለዉ ንሕና እውን ምስኦም እወ ዓገብ ንብል ኣለና እሞኒ ኣሕዋትና ድማ እቲ ዝግበአን ክብሪ ክረኽባ፣ እቲ ዝግበአን ክብሪ ክረኽባ፣ ንሕና ድማ ብዝተኻእለና መጠን ከኣኒ ኣብ ጎነን ኮይና ከኣኒ ነቶም ከምኡ ዝገብሩ ዘለዉ ሰባት ክንምጉቶም ወይ ድማ ክንግስጾም ከኣኒ ሓላፍነትና ምዃኑ ከዘኻኽር። ከምዚ እዋንና ዝበሃላ ማሕበር ኣብ ናይ ሰሜን ኣሜሪካ ዘለዋ፣ ካልኦት እውን ኣብ ኣፍሪቃ ዘለኽን ወይ ኣብ ኤውሮጳ ዘለኽን እውን ከተባብዓክን እደሊ። መመሊስክን ጀሚርክኖ ዘለኽን ስራሕ ወይ ድማ ከም ራእይ ከም ዕላማ ሒዝክኖ ዘለኽን ደቂ ኣንስትዮ ዝኾንክን ማለት እዩ፣ ነዚ ስራሕ እዚ ከኣኒ ክትቅጽሎን ከተበራትዖን ይላበወክን። ንስኻትክን ከኣ ጥራይ ዘይኮንክን ከኣኒ ደቂ ተባዕትዮ ከኣ ማለት እዩ፣ እቲ ምንቕቓሕ ዘድልየና ንሕና ኢና ማለት። ንምንታይ 80 ፐርሰንት፣ ናምታ ኣብ ጀርመን 80 ፐርሰንት ዓመፅ ኣብ ልዕሊ ደቂ፣ ናይ ዘቤታዊ ዓመፅ ኣብ ልዕሊ ደቂ ኣንስትዮ እዩ ዝወርድ። ስለዚ ንሕና እውን ሲ ኣዚና ካብቲ ነገር ናፃ ኮይና ዘይኮና ክንሪኣ ዘለና እንታይ ደኣኒ ኣብኡ ኮይና ምስኣተን ክንዋሳእ፣ ንኣሕዋትና ክነነቓቕሕ፣ ንኣሕዋትና ድማ ክነባራትዕ፣ እዚ ይግብኣና ስለ ዝኾነ ኣብ ጎነን ኮይና ነተን ኣብ ከምኡ ዝነጥፋ ዘለዋ ድማ ክንተሓባበረን ክንሕግዘን ይግብኣና ምዃኑ ከዘኻኽር ይደሊ ማለት እዩ። ስለዚ ኩሉ ግዜ ብኻልኦት ብጓኖት ኣሕዋትና ክዕመፃ ዘይኮነ ከለዋ ጥራይ ዘይኮነ ክሕመና ዘሎ፣ እንታይ ደኣኒ በቶም ናቶም ሕብረት፣ በቲ ናትና ሕብረተሰብ ካባና ዝኾኑ ከኣኒ ሸለል ክንብሎ ከም ዘይብልና መሊሰ ድማ ደጋጊመ ከዘኻኽር ይደሊ። የቐነለይ ጽን ኢልኩም ዝተሰማዕኹምኒ። ኣነ ሓኹም ዘርኣይ ካብ ፍራንክፈርት ጀርመን ኡቡንቱ ሃውስ። የቐነለይ።